سلام كما يتوحلو خبرات سماحتنا نلومي أدالي لكم زلوزي قال كنت بتبقى غريوكم መደመጥ ብቻ አይደለም ቫይራል መሆን ብቻ አይደለም ጠላትን ማስጨነቅ ብቻ አይደለም ወዳጅን ማስደሰት ብቻ አይደለም እስካሁን እየሰራ ነው የጠቅላይ ሚኒስትሩ የትግረኛ ቃለ መጠይቅ መደመጥ ብቻ አይደለም ቫይራል መሆን ብቻ አይደለም ጠላትን ማስጨነቅ ብቻ አይደለም ወዳጅን ማስደሰት ብቻ አይደለም እስካሁን እየሰራ ነው የጠቅላይ ሚኒስትሩ የትግረኛ እዚህ تفلتوا يا خمس حجنا يبلسقنا بارتو خوين زولو زود زود حجي بزعبا إرترا بزح تزارب زنبرة سبيو كساب دقافنا مجلس إرترا خوينو مجلس إرترا مسبلسقنا سلا زنبرة كم زيم عينت كل إرتراوي كتون كقول زولو زخانة إثيوبيا وندحرنا بإرترا حجاز ندقاف انت مسيلو مسي بتنكا ايخات كبر زلكا نياتو كم زيوم بزحات عزابيرين اينا بلاي منقشي حدا خابومي تغارون اللو سلازي تنكا ايخن قبر إلي امسيو سوغانا سبوالا حجون ناو كل حدو لسوات اللو كالي عبزي كورينيال دي جنرال زنتا يدو دول نسمعيو ካልሆነ በስተቀር ኢትዮጵያ ተመስፈላጊ ሐሜድ መስለክ ስለሆነ ያው ይሄን በግልጽ ማውራት ተመስፈላጊ ስለሆነ አንድ ነገር ሆን ብዬ ነው የደከምኩት አንድ ነገር ከስትራቴጂክ ጠላቶቻችንና እነሱ ስር ውል ከሚሉ ከእፉኝት ልጆች ካልሆነ በስተቀር ኢትዮጵያ የባህር በር አይገባትም ብሎ የሚናገር ዓለም ላይ አሁን የለም የለም እንዴት ታውቀዋለህ በመከላከያኛ ዲፕሎማሲ እንሰራለን በደንብ እንሰራለን ከውጭ ጉዳይ ጋርም ደግሞ በመተሳሰር እንሰራለን እንናበባለን የለም አሁን የለም ብቻችን ነገር ጠብቁልን ነው የሚሉት ስለዚህ ዝም ብሎ አየር ላይ የተበተነ ሐሳብ አይደለም በክቡር ጠቅላይ ሚኒስትራችን ልብ የተቀመጠውና አሁን እቲ ዕላማ እዚ ጀነራል እዚ ናይ ብልጽግና ፓርቲው ብልጽግና ፓርቲ ዝሕጉስ ነገር ክገብር ከዓ ግዴታ እዩ ዝኾነ ሰብ ክትፈልጥዎ ግን እንታይ ክብል ደልየ ኣነ ኢትዮጵያውያን ቅድሚ ሕጂ ንዛረበሉ ኢና ኣይኪው ናቶም 60% ክሳብ ዝኾነ ززاربوا عند يزاربوا أنا يفلتريهم. أنت هتزارب على كاب كد معلم. حكنا تخصاب كنديو خون اللي خيلن مس عالمنا عالم ملخ حق خنتايو ما زازون اليوم. أبي زي منقصة إلى ما رأينا بعلو نتايد بالنيو. نتكفّتوا بن أنقاط عميون ما تكملوا. عالم يفلقون مارات يجلان. قرّاتنا تنمي تيجكوا. የሚመጣው ለመቀበል ዝግጁ መሆን ያስፈልጋል አሰብ ምንም የማያጠያይቅ የኢትዮጵያ ግዛት ነው ኢንተርናሽናል ህግ ላልሽው ማነው ህግን አላከበራችሁም ሊለን የሚችለው አሜሪካን እነሱ የሰው ሀገር በቦምብ ሲደበድቡ ኢንተርናሽናል ህግን አክብረው ይመስልሻል ዋላ መንግስቱ ኃይለ ማርያምን ኮም ይዝብል ነይሩ ምክንያቱ ኩሎም ሓደ ዓይነት አይኪው ይዘሎም ኩሉ እቲ ዝመፀ እንተመፀ ብስልጣን ተመሳሳሊ አይኪው ይዘለዎም ድንቁርና ካምሱ እዚ ይበሃል ድንቁርና ሓንቲ ጓል ኣላ ክትሰምዑ ኣለዎም ካልኣይ ግዜ ደምፃልኩም ዘለኹ ቢሊዮን የሚቆጠር ዶላር ነው ለጦርነት ያዋላችሁትና ስለ የትኛው ወጣት ነው የምታወሩት ስለ የትኛው ወጣት ነው የምታወሩት በጦርነት ስላስገደላችሁት እያስገደላችሁ ስላላችሁት ወጣት ነው የምታወሩት እሱንም ክሊር አድርጉልን ምክንያቱም ባለፉት አመታት ለጦርነት የዋለው ገንዘብ እንኳን ሲተመን አሁን ህዝብ ዳቦና የቤት ኪራይ መክፈል አቅቶ የሚያኖር ሀገር አይደለም መኖር የነበረባት በቢሊዮን የሚቆጠር ዶላር ነው ለጦርነት ያው አየነ ብዛዕባ የናይ መንስኹም ትዛረቡ ዘለኹም እስከ ንጎርና ኢላ ትማ ጎደላ እዛ ሰብዚያ ናይ ኢሃፓ ዝበሃል ፓርቲዮም ተሲኦም ዘለዉ በዛ አጋጣሚ እዚ ኤርትራውያን ክትፈልጥዎ እቲ ኢሃፓ ዝበሃል ፓርቲ ኣብ ግዜ መንግስቱ ሃይለ ማርያም ዝኾነ ኤርትራዊ ካብ ገጽ መሬት ኤርትራ ክሕከኽ ውሳነ ዘሕለፈ ፓርቲ እዩ
ነቶም ትግርኛ ተዛረብቲ ጥራይ ድሓንግደፍዎ እምበር ካልእ ክፀንትለዎም ኢሎም ውሳነ ዘሕለፈ ፓርቲ ኢህአፓ ዝበሃል ፍለጥዎ ሕጂ ኻ ተሲኦም ኣለዉ ኢህአፓ ኣነ እንታይ ኢለኩም ኣይኪው ናቶም ኩሉ ሓደ እዩ ብልፅግና ተመፀ ኢህአፓ ተመፀ ኢሂደን ተመፀ ኦፌዶ ሙዔሰንዶ ኦሮማራ ኩሉ ኣብቲ ርእሲ ዘሎ ጓሓፍ ክሳብ ዘይተዓረየ ፅረ ኤርትራውነት እዩ ድመፅእ ፅረ ኤርትራውነት እዩ ብምሉእ ስለዚ እንታይ ስለ ዝኾንከ ኣምፂኦልኩም እዚኣ ክትፈልጥዋ ምክንያቱ ዝኾነ ሰብ ክዛረብ ከሎ ናቱ መበገሲ ኣለዎ ኣብዚ ሳያ ትዛረብ ዘላ ክትሰምዕዋ 2 ዓመት መድኃኒትም ምግብም ሳይገባለት የነበረው ህወሓት አይደለም የትግራይ ህዝብ ነው። የሞቱት በመቶ ምናምን ሺህ ሰዎችም የህወሓት አመራሮች አይደሉም የትግራይ ህዝብ ናቸው የአማራ ህዝብ ነው። ለምሳሌ 2 ዓመት ሕጂ ከምዚ ተገዲሳ ትዛረብ ዘላ እያ ትመስል ዘላ ዋላ ሓንቲ ትግደሰሉ ነገር የብላን ምክንያቱ ኢህአፓ ዝበሃል ፓርት መርገፂኡ ዝኾነ ይኹን ብሄር ረጊፅካ ኢትዮጵያ ብታሕቲኻ ምቁፅፃር ዝብል ስልጣን ህርፋን ስልጣን እዩ ዘለዎ እቲ ኢህአፓ ዝበሃል ፓርት ዝኾነ ሰብ ክፈልጦ ዘለዎ ስለዚ ነዚ ንክትርድእዎ ኢለ ኣነ ኣምፅዮ ካልእ እዚ ወዲዝ ድማ እስከ ረአዩለይ 5 ቀን ይበቃዋል እንደውም ከዛ በኋላ 45 እንደውም ብዙ ነው የሚል አስተያየት ሰጥተ ነበርና በዚህ ውይይት ስናረግ ኣነ ብጣዕሚ ዝገርመኒ ዝገብሮ ይጠፍዎም ያሬዳ ከሪኦኩም እየ ፅንሑ ደቂ ምግቢ ኣለኹም ዶ እቶም ተጋሩስ ኣለኹም ዶ ኣብዚ መፂኹም ዝተሓደሩና ዝነበርኩም ኣሕዋት ተጋሩስ እቲ መራሓይኹም ምግበይ ዝበሃል ትሩፋ እንታይ ኢና ክንብል ንሕና ሶሪ ንእግረ መንገድና እስከ መዛነይ ዝኾነና እዚ ሓደ ትግራዋይ ጤል ሰሪቑ ተታሓይዙሎ ትምህርትና ጤና ለሁሉም ዜጋ በነፃ تود أخايا تاتي لركيوم خميس لما عتي خزر خم كود إيه بقمان جمال سر نركع نحزي هذا سري كان نركع بقي أخا سري كان نركع دروغة نقول ما غير كذا أنا أبتيل بس حالي أنا أبتيل بس كم غير كذا أنت تقول سيكا حدك زي ستيل سر تجمرك أرى تعود تسير واي مع سرخي كأني شكل كهيت ولا سنتا من سنتا تاسقى واي ورد واي ليه بوليس قاعد يودي هم جاي يرشكي ما هم ساك لو نخد قدم حي يا ريتا ناي حبوس ناي أنا زجرمني ሃገር ድሰርቁ ኣይዛረብሎም እዮም መሳኪን ግን ጤል ሰሪቑ ደርሆ ሰሪቑ ኢሎም ትንፋሶም የብልቕዎም ኣብ ዝምፅም እንዳምፁ ናይ ትግራይ ነገር እስከ ናይ እንስሳኻ ኣብዚ ኸነሪኦኩም ኢና ሎም እንታይ እዮም ዝብል ዝገብሩ ዘሎ ልጁ ራሱ ልጁ ፈራውት
ወሰደ ቦታ ለመሄድ ያለው ግን ወይኔ እንደነ የሚወጣውን ወይኔ አሁን እዛ ጋር ነዚህ ንምንታይ የምፅዮ ክቡራት ሰማዕትና ብሰብት መሓደር ትኾንካ ብኣፍሪካ እዚኣ እያ ትርፋ ሪኢኹሞ እዚ ኣድጊ ተሰዓይኑ ከሎ ውሕጅ ስለ ዝበረታዕት ሂወቶም ከድሕኑ ደርብዮም መኸይዶም ኣነ እንታይ ክዛረብ ደልየ መሲልኩም ኣብ ኣፍሪካ ወተሃደር እንተ ደኣ ኮንካ ሰበስልጣናት ኣፍሪካ ከም ኣገይሮም እዮም ግሒፎም ካ ዝኸዱ እንተወፂኻ ኢኻ ንዓበል ጅግና መፂኻ ዲኻ ንዓበል ሕጂ ዕጠቕ እተኢሎም ካልኣይ ግዜ እትውኻ ስለዚ ኣብ ትሕቲ ሰብ ትመሓደር ትኾንካ ኩሉ ግዜ ጥፍኣት እዩ ትፈልጥዋ ዘለኩም እዚ ኣድጊ ሰብ እዩ ዘመሓድሮ ወተሃደርን ኣድግን ከዓ ሓደ እዮም ወተሃደርን ኣድግን ሓደ እዮም እዚ ኣድጊ ሪኢኹሞ ምስ ሰኸሙ ከሎ ኣብ ክንዲ ፈትሖም እቲ ኣድጊ ዘድሕንዎ ዕንጨት በዓል ፈልጥ ምስ ፅዕነቱ ከሎ ደርብዮም መኸይዶም ምስ ወፀ ግን ሒዞሞ ስለምንታይ ገና ክድርግምዎ ነው ወተሃደር ካኹም ኣድጊ እዩ ኣብ ኩናት ተጥበስ መሬት ተፀንኪሩ ደርብዮም ኸዮም ዝኸዱ ተዳኡ ብዚ ገለ ነገር ትሒዝካ ወፂኻ ጅግና ወፂኻ ንዓበል ኢሎም ጠብስኻ መሊሶም ምክንያቱ ክነብሩ ተኮይኑ ብስኻ ትጥበስ ኣለካ ዋጋ ከይፍከፈልካ ዝንበር የለን ንሕና እንታይ ንብል ንሃገርሲ ዋጋ ንኸፍል ኢና ንብል ንሃገር ኢልካ ዋጋ ትኸፍሎ ብተዘዋሪ መንገዲ ንሰበ ስልጣን ኢኻ ትኸፍሎ ዘለኻ ኣብ ኣፍሪካ ዋጋ ከፊሉ እንድዩ ከነሐኩሞ ኣሪጉ እንድዩ ክንኣልዮ ግቡእ ክንቦ ዝብለካ መራሒ የለን ነዚ ኣይለ ኣምፅልኩም ዛ ናይዚ ኣድጊ ውትህድርና ኣብ ኣፍሪካ ሰ ኣድግስ ጣጢሉ ሃድም ከማን ሰብ ከታ ክገብር ይኽእል ሓንቲ ክገብር ኣይክእልን ሰብ ርጉም እዩ እስከ እዛ ሰበይቲ ትራእይዋ ኤርትራዊ በዓሉ ድሰሩ ሪኢኹማ ትኾኑ እዛ ሰበይቲ ኣሪጋ ዕድሚኣ ተወዲ እዩ ደም ዘይብሎም ሕልና ዘይብሉ ሰብ ግን ይሃርማ ነይሩ እቶም ኩሎም ኣብኡ ዘሎ ይሃርምዋን ሓደ ግን ሃሪምዋ ሪኢኹሞ ሕጂ ሰብ እቶም ኣብቲ ከባቢ ዝነበሩ ትሚሎም እዮም ሪኦማ ከማን ንዕኡ ሒዞም ክቕጥቅጥዎ እዩ ዝግብኦም ግን 70% ህዝቢ ዓለም ሓሳዊ 30% ጥራይ ሓቀኛ እዚ ኩሉ እንዳሃረማ ከሎ ዝወዲ ትሚሎም ሪኦማ ዝኣርጊ ሰበይቲ ሓደ ሰብ ግን ገለ ንብረት ገዚኡ መፂኡ ሂብዋ ሓደ ሰብ ካብቶም ኩሎም ዝሓልፉ ዘለዉ ሰብ መካይን ገለ መለ ትሪእዎም ዝነበርኩም ሓደ ሰብ ጥራይ ገዚኡ ሂብዋ እንታይ ክብለኩም ደልየ ሕልና ዝበሃል የለና ብህዝቢ ዓለም ክብለኩም ስለ ዝደለኹ እዚ ደረእኹም ካልእ ወጣባ እስከ እንታይ ይድብል ዘለኹ ንሰምዑ ናይ ጣልያን እዩ ነይሩ ዳሲኞር እከለ መን መክንብል ኢና ባህል በመሶ ሲኞር ሞስታ ሲኞር ማፊ ሲኞር አሜሎቲ ሲኞር ባራቶሎ መን እንደይነበረ ብኤርትራ ሕልፍ ተበላ ከዓ ተምዕራብ ነይሮም ካብ የመን መፅኦም ኣይና ኤርትራዊ እዩ ኣብቲ ኢኮኖሚ ኣብቲ ኢንዳስትሪ ተማሂሩስ ማዕቢሉስ ሃብቲ ወኒኑስ ኣይና ኤርትራዊ እስከ ንገሩና ሃብታም ነይሩ ፋብሪካ ዝነበሩ ነርና ክትብሉ ቺፖሊኒ ናይ ጣልያት ነይሩ ዳደ ኩሉ ናይ ጣልያን ነይሩ
هذا ودبا دون نو فابريكا ينبر تراو بعلو دسرحو فابريكا لكم لا يطيلاني نيرو داشن جورا اكل مچم وطبعونا اب سمعت اتي تزارب زلو خوين سمعني فابريكا نيرنا بسمرا تحتهم بر فابريكا ايرتراويان منغستي ايرترا يعنيو دبل زربا ينبر فابريكاتات نيرني ناب ايرترا يعني لا تزربا نيرني ناي طاليان ديو نايندا دنادا ديو نايندا تشوبولين ديو نعملكت ግን ጣልያን ዝተኸለን ካብ መንግስቲ ሃይለ ማርያም ዝተረከብናየን ኤርትራውያን ብዙሓት ፋብሪካ ነይረን እየን ተሓቅዝ እዩ ቅድሚ ሕጂ እውን ተዛሪበሉ ነይረ ግን ወጣባ ስለምንታይ እዩ ላዕሊ ኸይዱ ዘሎ ኣብ ከምዚ ኦኬ ንሃገርካ ክትተሓባብረ ወጣባ ኦኬ ፅቡቕ እዩ እምብዛ ላዕሊ ኸይድካ ነቲ ህዝቢ ዓይኒ ደይብሉ ስኻ ጥራይ ፈላጥ ናይ ኤርትራ ስኻ ጥራይ ኤርትራዊ ኾንካ ክትቀርብ ምፍታን ግን እዚኣ ጌጋ እያ እተን ጣልያን ዝተኸለን ፋብሪካታት ካብ መንግስቱ ሃይለ ማርያም 91 ዝተረከብናየን ኣለዋ ድየን እንዳ ኦሞላ ድያ እንዳ ክርቢት ኣላ ድያ እንዳ ፊኖላ ድያ እንዳ መስማር ኣላ ድያ እንዳ ዚንጎላ ድያ እንዳ ክሻ ኣላ ድያ እንዳ ቾሜንቶሎ ድዩ ሞለቱ ንባዕሉ እኮ ዳርጋ የለን ኣብ ኣውደ ዓመት ኣፋስጋ ትሰርሕ ኣብ ካልእ ግዜ ጠጦ ትብል ዛ ዓይነት ኢዲዮሎጂስ ንምንታይ ኢና እቲ ፍርሓት እግዚኣብሔር ዘይንገብርከ ዋእነውሩ እኮ እዩ ኣነ ወጣባ ክፃርፍ ደልየ ኮንኩን ግዜ ቁሩብ እዋ ዓንየን እየን እኮ ዘሓቂ እንዲ ግን መዕነዊአን ምክንያት መንግስቲ ኤርትራ ከምቲ ዝድለ አማራ ጫወታ ምናምን እንውጣ ከምቲ ዝድለ ድሕሪ ናፅነት ኣብ ምዕባለ ሃገርን ኣብ ምህናፅ ህዝብን ኣይኮነን ነይሩ ካብ 94 ኣብ ናይ ውሽጡ ምፍሕፋሕ ስለ ዝነበሮ ብደብዳቤ ደስኪልኩም ኣለኹም ብገለመለ ምስ ባደ 9 ባእሲ ከምኡ ኢሉ ከዓ እንደገና ወያነ ጀሚሩ ኩናት ገለመለ ከማይላት ሓገርግር ተጠሊፋ ሒዛና ትኸይድ ኣላ ብሰንኪ እዚ ዓንየን እየን ሕጂ ብዚ ድኽመት መንግስቲ ትበሃል የለን ድብል ተልዩ ወጣባ ጌጋ እዩ 4% ድኽመት መንግስቲ እዩ 60% ኻ ናይቲ ገልታዓታ ብርእሲ ላዕላዊት ኤርትራ ዝወርድ ነበረ ኩናትን ገለመለን ክንወስዱ ንኽእል ኢና 4% ግን መንግስቲ ኤርትራ እዩ ዋ ስለዚ ኣነ ንወጣባ ክፃረፍ ደልየ ዘይኮንኩስ ሓቂ ሓቂ እዩ ሓቂ ከዓ ክንዛረብ ግድን ይመስለኒ ፍርሓት እግዚኣብሔር ዝበሃል ከሎ ማለት ኣመንቲ ስለ ዝኾንና ኢና ፍርሓት እግዚኣብሔር ንብል እምነት ኣመንቲ ሃይማኖት ስለ ዘለና ማለት እዩ ኤርትራ ኣስላምን ክርስቲያንን ስለ ዝኾንና እቲ ሃይማኖት ልጓሚ ስለዚ የቅሬታ እብሎን ወጣባ ግን ማለት ጽቡቕ ኣይኮነን ህዝብኸ ንህዝብኸ ነረድእ ወይ ትኸውን ክንዛረብ ኣብ ቅድሚ ህዝቢ ደኣ እምበር መን ዝትንክፈኒ ዛ ዓይነቱ እንድሕር ህዝቢ ከተዕውር ኮንካ ዋ ህዝቢ ኤርትራ ኩሉ እኮ ይፈልጦ ወረገሊኦም ሲ ክንደይ ፋብሪካ ነይረን ክነግሩኻ ክእሉ እዮም ኣበናይ ዓመተ ምህረት ተተኺላ በናይ ዓመተ ምህረት ዓንያ ኩሎም ክነግሩኻ ክእሉ እዮም ግን እንታይ ገደሰኒ ወዲቑ ኤርትራዊ ኣብ እንታይ ገደሰኒ ስለ ዝወደቐ ይትሚሉ ትሰምዕን ድርኢ እንተሎ እምበር ክንደይ ምሁር እኮ ኣሎ ክንደይ ፕሮፌሰር ክንደይ ዶክተር ኤርትራዊ እኮ ኢሉ ኣሎ ኣብ እንታይ ገደሰኒ ኢሉ ትሚሉ ምክንያቱ መንግስቲ ብዛዕባ እዚ ትዛረቡ ብዛዕባ ከምዚ ንገለመለን ኣብ መተልላኽ ስለ ዝበፅሕ እንታይ እተወና ምስ መንግስቲ ንተሃላለኽ እቲ ሃገር ሒዝዋ ኣሎ እታ መንግስቲ ወይ ሓዛ እንታይ ገደሰና ኢሉ ኣብ ካልእ ጉዳይ ኮይዱ እቲ ኤርትራዊ ግን ህዝቢ ኤርትራ ይፈልጥን እዩ እዚ ዓይነቱ ዘራርባ ምዝራብ ግን ቁሩብ ዕብ እዩ ስኻ ካብ ህዝቢ ኤርትራ ኢኻ ተፈጢርካ እሞ ቁሩብ ስኽፍታ ምሕዳር ፅቡቕ መስለኒ ኣነ እዚ ርእተይ ንሎመዓልቲ ዝነበረ መደባተይ ከዓ እዚ ይመስል ክቡራት ሰማዕትና ብሰንኪ ናይ ቴክኖሎጂ ኣፍልጦ ብዘይምህላወይ ብከምዚ ደቕርበልኩም ዘለኹ ክሳብ ኣብ ቀፃሊ ግን ካልእ
ፕላናት ዘለና ናኡ ክሳብ ንበፅሕ ግን ክትተሓባበሩና ምሕፀነኩም ኣብ ዘለኹም ዕድመን ጥዕና ንሃብኩም ወሰናይ መዓልቲ ላይክ ሰብስክራይብ ከዓ ሓግዙና ንብለኩም